እሾኽናይ ከተማ መንሽሮ በረኻ ወትሩ ምስጢራዊ ዘይርከብ ልብኻ ዕላማኻ ፈሺሉ ጸሚቱ ራእኻ ብግህዶ ንህፅርካ ኣኺሉ ፍልኻ ኣነነት ኣጥቂዕካ ግፍዕኻ ዘይስተር ሕሰማ ጢኻና ኢሳያስ ዲታተር እንታይ ተሪፉካ ኣባዲምካ ሃገር ሞትካ ተቃኒና ክፋእካ ሰብረብ ሓቂ ሕሮም ጀንቢሮም ሃተፍተፍ መርገፂ ዘይብሎም ጉጅለ ናይ ሄግደፍ ኣራእሶም ደኒኑ ክብረቶም ክግፈፍ ድሮ ተኻዒልካ ምስ ጭፍሮሓት ጊዛዊ ጭርሖ ባህልቲ ንሕና ንሱ ኣንዊሖም ዘይሓስቡ ከመኻ ከንግሱ ህዝብና ነቒዑ እንሆ ተበጊሱ ይኣክል ይብለካ ሓደነቱ ተበሊሱ ጀጋኑ ቐቢልካ ሓርበኛ ክመስል ህዝብና ታሊልካ ቃልሲ ናይ መዋእል ኣሕሊፍካ ሂብካና ኣይከሰርናን ክትብል ስርዓትካ ይደምሰስኣፍላ ንብረትና ብሙሉኡ ስንግጢ ዕላማኻ ብትንጎል ዝተማህዘ መታለሊ ልሳንካ ንመን ዘይህዘዘ ምሳኻ ክዓርቡ ኣዳኽርቲ ሰብ ጊዜ ጥፍኣትኩም ኣኺሉ ሰዓተ ምዛዝ ስውር ኣጀንዳኻ ልባኻ ስክረዶም ኣካልካ ምሳና ውሽጣ ውሽጢ ትላዘል ትዕግሥቲ ህዝብና ጊዜ ኣለዎ ገደብ ብሕሱር ክሸጦ ሱቕ ኢሉ ናይዕዘብ ልእልቲ ሃገርና ድሕሪኻ ክጥዕማ ካብ ሱር መሰረትካ ጥፍ ኣላ ብህድማ ኤርትራ ክንዝምምር ክንጸርቅ ሕማማ ብደቃ ክትከብር ክትስለምኾ ግርምግር ካብ ባህሊ ሃይማኖት ሓዲግ ዝወፅዕካ ከም ቆንዲድ መጺኻ ናይ ደንበ በረኻ እምብዛ ከቢካ ሕሱር ክነስኻ ሓተላ ናይ ታሪኽ ኩርኩር ወዳድኻ እሱ ተበልኻ ኣመሲሉ ክሓቂ ነብስኻ ታሊልካ ወዲ ኣልፎም ጸይቂ ኣመና ፍዒስካ በሊኻ ኸም ጠይቂ ዓለም ዓለም ጸልሚታ ተዋሒድ ከባጭንኪ ይኣክል ይኣክል ምልክኻ ይፍረስ ጭፍራኻ ይቀንጸል ጭቆና ከይደግስ ኤርትራን ኤርትራውያን ብሓቂ ይነግስ ጽንዓት ናይ ህዝብና ፍትሒ ክድበስ ግጥሚ ጅብሪል ዓብዱላሂ ድምፂ ሑሴን ሳልሕ መጋቢት 2019 ዓዲ እንግሊዝ